እንታይ ደኣ ወሪድዋ? ጽቡቕ እንደ ጌርካ ግበረሉ። ኣይቀያይትበል። ዋ። ከምዚ ኢላ ኮላ ኣነ እኮ ንእሽተይ ኢኺ። ተኽሊለ ናይ ሕማመይ ክማላእታ እዩ ዝኹላ ኣውያ። እዋ፣ ኣውይኹም። መን ኣውዩ? ዋ፣ ንስኹም ኣውይኹም። ሄደ ለቕማጽ ኣብዚ ጎረቤት እዩ። ኣነ ኣብዚ ሰሚዐ እንደ። ሃለውለው ኣይትበል፣ ጋሻ ኣይከፋን እዩ። ደሓን ከምኡ እዩ ዝገብሮ። ቀጥፍኑ እንደ ግዳ፣ እንታይ ከለኹ? ኮፍ ኢሉ እንዳ ረፋዕ ኢሉ እንደ ክትርእዮ ዘለኹ ደናጊርና እንደ። ዋ። ሕንቕ በል። ባ፣ ዚንጎ እንዳ ኣቦይ ባሻይ እኮ ይተነኻነ። እንቲ? በታ ኣውያት? ኣንታ ቆልዓ ጠይ ድኻ? ጽንሒ እንዳ ጽንሒ ረፋዕ ኢሉ ከሎ ዲና ክንበኪ? ጽንሒ። ኣኺላ ዶ ሓቂ? ልክዕ ዳ ደላ ሚዛና? ኣበይ ተኽለ? እወ፣ ደሓን። ደሓን። ጽቡቕ እዩ፣ በዓል ድኳን ብፍሽኽታ ከፋንወካ። በቃ፣ ከምኣ ኢልኩም ኣለኹም ኣበይ ተኽለ? ሕሳብ? ሕሳብሲ ደሓን ኣበይ ተኽለ? ተመሊሰ ከብሎ እየ፣ ከፍሎ እየ። ዶ? ዋ። ጸሓፍዎ፣ ጸሓፍዎ ይትብል። ቅድሚኡ ዱባ ዶ ወሲድኪ ነርኪ? ምለሰኩም እንዴ? ዱባ ዶ ወሲድኪ? እዋ፣ እዋ፣ ወሲደ። እዋ፣ ምስ በላዕኩም ኣይትረስዖ። ከፍለልኩም እየ። በል እስከ ሁታ። ኣብዚ ምዃኑስ ብኸመይ ኣረጋጊጽካ? የዊኹም፣ ኣውያት ብኣውያት ጌርኩም። ኣይሰማዕካዮን፣ ኣብዚ ኣይኮነን፣ ኣብ ጎረቤት ኢለካ፣ ኣብ ቅድሚ ዓሚል እየ፣ ናተይ ናይ ቀደም ዓሚል ዕኹም ትብልሲ። ኣየእወኹን ይብለካ። የዊኹም። ኣነ ኣውየ? የዊኹም። ኣነ ተኽለ ኣነስ ኣውየ? ኣዊኹም ሰሚዐ እየ። ኣይብሉኻን እዮም፣ ሓሳውን ሎቕማጽን ኮንካ፣ ኣየእወኹን ይብለካ። ኣይሕስን እዩ። ሎቕማጽ መደናገሪ። ጎረሮይ ሰሚዕካ? እዎ። ዋ፣ ኣንታ ቆልዓ። ሓደ ናይ ሓደ ዝኸወፈ ሰብኣይ ጥዕሚ ኣውያት ኣብዚ ገዛ ሰሚዐ። ናይ ተኽለ መን ከዊፉ? ንስኹም ከዊፍኩም የዊኹም። ኣነ ከዊፈ? እዎ። ኣነ ከዊፈ? ንስኹም ከዊፍኩም የዊኹም። ኣነ ከዊፈ? ከዊፍኩም የእዊኹም። ኣየእወኹን ኣይከወፍኩን ከኣ እብለካ ኣለኹ። የእዊኹም። በዚ ገለ ፈጫዕ ክብለካ። በል ኣነ ተኽለ ኣነ ሰብኣይ እየ ክነግረካ። ክግስመካ እየ ኣነ በዚ። ነብስኻ ሓሉ። ወይ ነዛ ህይወትካ ሓለ። ናይ ኣዴኻ እዩ ዘእዊ። ኣነ ንሰብዑት የዕውዮም እምበር ኣየዕውዩንን እዮም ንዓይ ክነግረካ። ኣረጋጊጽካ ከኣ ተዛረብ እብለካ ኣለኹ። ኣነ እውን ናይ ሰብኣይ ጥዕም ጎረሮ ዘለዋ ሰበይቲ እቲኹም ነርኩም። ኣነ ተኽለ ዶ? እዛ ዳዋ ነገር ኣለዋ እምበኣር፣ ሕጅስ ምስቶም ኣብ ደገ ዘለዉ ደቀይን በዓልቲ ቤተይን ከኣ ከተተናኽፈኒ ደሊኻ? ሎቕማጽ ኮንካ፣ ሓሳዊ ኮንካ፣ ኣየዕወኹን ከኣ እብለካ ኣለኹ። የእዊኹም። ኣየዕወኹን። የእዊኹም። ኣየዕወኹን። የእዊኹም። ሰሚዐ እየ። ኣረጋጊጽካ? ወይ ተኽለ ግጥመኩም እንዲዮም ክውፉ ከለኹም። ባዕ። ንሕጂ እንታይ ኢኻ ትብል ዘለኻ? ወይ ተኽለ ኣነ ድምጽኹም ጽቡቕ ገይረ እንድየ ዝፈልጦ። እወ። የእዊኹም ሰሚዐ እየ። መሸኔ ገርህ እንድኻ፣ እ? እዋ ኣውያት ክትሰምዕ ትኽእል እንድኻ፣ ግን ከም ሰብኣይ ከኣ ምስጢር ዕቅብ ከተብል ኣለካ። ዋእ፣ ከምኡ በሉ እምበር ኣቦይ ተኽለ። እወ። ሓደ ሓጺር ስካብ ቀይሕ ስካብ ዝኣሰረ፣ እወ። ሌዘር ዝገበረ መራሒኦም መፍትሒ ገለ ሒዙ ንሱ ዝመርሖም ነይሩ። ናብዚ? ናብዚ? ናብዚ ገዛይ? ናብዚ ገዛኹም ብድሕሪኡ ዝነበሩ ተትሪእዎም ነይርኩም። ኣደይቲ ሙታን ኣብ ሙሉእ ህይወተይ ከምኦም ዓይነት ሰባት እየ ይፈልጥ። ክንዲ እንታይ ዝኾን ቀጽሎ? ክንዳይ በቃ ኣነ ተዓጺፈ ሳብታቱ ነቲ ሓደ። ናባይ? ክልቲኦም ከኩም እዮም ዝኾኑ። ናባና? ሌባ ጎማ ሒዞሞ ዝነበሩ፣ እውይ። ክንዲ ምንታይ እሞ ክብለኩም እየ? ኣቱም ኣቦይ ተኽለ መግለጺ እኮ እዩ ዘይብሉ። ማሳኸ። እቲ ርእሱ ጥራሕ እየ ዝብለኩም ዘለኹ። ክንዳኹም እኾን በቃ ንቑመት ናብዚ። ሒዞም እዮም ዝመጹ ነይሮም። እውይ፣ ያ ተትሪእዎም ነይርኩም ኣቦይ ተኽለ። ኣታ እቲ ማሳን ሌባን ጎማን ንዓይ ድንታ ንዓይ? ንዓይ ማሳን ሌባ ጎማን ዕንጨይቲ ረኺቦምኒ። ኣታ ንእሽቶ ናይ እስኮባ እንድያ ትኣኽለኒ። ንዓይ ሳብ ቀረባ ዘለኹ። እንታይ እየ ገረዮም? እንታይ እየ ገረዮም? እንታይ እየ ወድየሎም? ኣታ ኣብርሃም ወደይ፣ እንታይ እየ ኣነስ እንታይ እየ ወድየ? ድኳን ክንዲ ዝሓዝኩ፣ ኣታ በቲ ደቁ ይሰድዱ ኣለዉ። በቲ ከኣ ድኳኑ ዓሚሩ ሃሉ እኮ እዩ ዝውረ ዘሎ። ኣታ እንተ ኾንካ ኣንታ ንስኻ ኣንታ፣ ኦይ፣ ጸዋዕለይ፣ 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 ከትሕዘኒ፣ ኣይገድፎምን እየ። ወላ ጋሕ ትበል፣ ነዚኣ ዝኸፈልኩኻ ቢለ ኣነ ከትሕዞም እየ። ጸዋዕለይ፣ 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 ከትሕዞም እየ። እዚኣቶም ከትሕዞም እየ። ኩሎም ጥራሕ ጠንጢንካ ትሕዝ፣ ኣታ ትሓጽር ይኹን፣ ትደጭዳጭ ይኹን፣ ትረጉድ ይኹን፣ ከትሕዞም እየ። ገድፎምን እየ። ጸዋዕለይ። ያ ኣቦይ ተኽለ ከይዶም ትማሊ እየ ዝብለኩም ዘለኹ። ትማሊ እዊኹም፣ ትማሊ መጺኦም ምሽ እዊኹም፣ ሽዑ ከይዶም። ትማሊ ድዮም? እወ። ባዕ። ኦ። ባዕ። ትማሊ ድዩ? ትማሊ እወ። ኣታ ኣብርሃም ወደይ፣ እዛ ኣውያ ጠቒማ። ኣነ እኮ ብመይ ኣያ ኣውያ ዳ። ብመይ ኢላ እኮ ኣውያ ጠቒማ። ሓቀይ እንድየ። ግርም ኣውያ ትጠቅም ምዃኑ ሕጂ ፈሊጠ። ከማይ ኣይኮነትን ኣቦይ ተኽለ። ኡይ ሰሚዐ ኣነ ካብ ገዛ ምስ ወጻኹ። ርእዮ ብሎ። ቀስ ኢለ ብድሕሪት ተጠውየ፣ ክንዲ ገለ ሓጀር ገይረ። እዋ። ነቲ ሓደ ሕቑ እዩ። ኣታ ንዓይ ተዘይጽዋዕ ነበርካ፣ ኣታ። እንታይ ከብሎም ኣነ ኸዓ? ኣነ ደኣ ክንደይ ሰብኡት እየ ኣብ ታሕቲ መሬት ኣስፍረዮም፣ ዘይትደሃየኒ ንዑ፣ ሓሚቃ። ዘይትጽዋዓኒ፣ ዋላ ተሲእካ ኳሕኲሕካ ዘይትጽዋዓኒ። ኣነ ኸዓ ፈገም ከብሎም፣ ዘይትጽዋዓኒ ነበርካ። ከሸግረኩም ኣይደለኹን። እንታይ ኾንካ ሽግርን ዘይሽግርን ገዛይ እንድዩ። ኣነ እንተዝደሃኻ ንስኻ መጫዓጫቕ ብልካ፣ ኣነ ኸዓ ኾተም ከም ዘይምለሱ። ኣንበሳ፣ ገና ንዓ ሰላም በለኒ። ሃሪምካ? ቧ፣ ድገደፍኩሎም የብለይ። ኣብርሃም ወደይ፣ ኣብርሃም ወደይ። ኣነ ካብ ኩሉ ብኣኹም ድመጸኒ ይፈቱን እየ። ኣጆኻ፣ ኣጆኻ፣ ኣነ ኸዓ ምሳኻ ኣለኹ። ኣጆኻ፣ ኣጆኻ። እንታይ ኣሎ? ንስኻ ዘይበላዕኻዮስ መን ክበልዖ? መን ክበልዖ? መን ክበልዖ? ሽኮር ኣለኩም ድዩ የብልኩምን? ከደ። ንህይወተይ፣ ንህይወተይ ዘድሓንካ። ንህይወተይ ዘድሓንካ። ንስኻ፣ ንስኻሲ፣ ዋው። ንስኻሲ። እንታይ ኣለካ? ኣቦይ ተኽለ፣ ኣሰኪምናኩም። ደሓን፣ ደሓን። ኣሰኪምናኩም ኣቱም ኣቦይ ተኽለ። በቃ፣ በቃ፣ ኣረ። ኪድ፣ ከም ድላይካ ትገብሮ። ጽናሕ፣ ጽናሕ። ዝወሰድካዮ ቅድሚ ሕጂ ስቤዛ። የለን፣ ድሕሪ ሕጂ ዕዳ ዝበሃል የለን። ዓጽየዮ ኣለኹ። ተዓጽዮ ከፊልዎ። ኣብርሃም ከፊልዎ። ንምንታይ? ንምንታይ ክትከፍል? ክትከፍል ኣይትኸፍልን። ኣሰኪፍናኩም ኣቱም ኣቦይ ተኽለ። ኪድ ጥራሕ። ኪድ፣ ኪድ፣ ኣሜን፣ ኪድ ወደይ። ኣሜን፣ ጉልበትካ የጽንዓዮ። ኣሜን ኣቦይ ተኽለ። ኣብ ትሕተኻን ኣብ ትሕቲ ኣምላኽን እየ ኣነ ምስዛ ድኳነይ ዘለኹ። ቅሰኑ። ድሕሪ ሕጂ ወላ ተመጽኦም ባዕለይ ኣለኹ። ኪድ ጥራሕ። ንዓኹም ደይከውን ድያ? ኪድ። ሰልዲ ገለልካ ድየ? ሰልዲ ኣይገበርኩምለይ። ሕራ፣ ኪድ። ሕራ፣ ሕራ። ተኽለ፣ ተኽለ ሎሚ ድሒንካ ኢኻ። እዚ ቆልዓ እዚ፣ እዚ ቆልዓ እዚ ኣብ ትሕቲ ኣምላኽ ሓላውየይ እዩ። እዚ እኳ ከውሕዶ። ናይ ክንደይ ኢኸ ሂበዮ? ኩላ ገላጢመዮ። ኣዝዩ ውዑይ ዜና። እዝንኻ ዘንዝዝ ዜና። ኦ፣ ናይካ ኣይተሓባእርኩ። ቀጽል። ናይ ሎሚ ተረኛ ማጉቦ ኣርእስቲ ዜና እያ እዚኣ። ኣታ ሎሚ ሰሊጣ ኣይመስለኒ። ዝርዝር ዜና። ክቡራት ተዓዘብትና፣ ድሕሪ ዜናዊ መሰናዶና ምውዳእና፣ ርእይቶ ህዝቢ ክንቅበል ስለ ዝኾና፣ ክሳብ ዜናዊ መሰናዶና ንውድእ ብጽሞና ክትከታተሉና ንዕድም። ትማሊ ከባቢ ሰዓት 9:30 ድሕሪ ቀትሪ፣ ብርክት ዝበሉ ሰረቕቲ እቶም ንክልተ የዕሩኽ ስቤዛ ብምኽባር ጦቕ ኣቢሎሞም ዘለዉ ኣቦይ ተኽለ ክዝርፍሉ ኣብ ዝተዳለውሉ ግዜ፣ ኣብርሃም ዝተባህለ ኣብነታዊ መንእሰይ ኣብ ልዕሊ ሰረቕቲ ሰፍ ዘይብል ጉድኣት ኣውሪዱ። በዚ ምኽንያት ንዝተፈነወ ኣውያት ክሽፈነሎም ኣቦይ ተኽለ ብርክት ዝበለ ዓካር ሽጉርትን ኮሚደረን ድስቲ ከስተማቕሮ ወፍዮ። ዋይ፣ ገለ ዓይነት። ሕጉሰካ? ባዕ፣ ጻዊትካላ እንዲኻ ሰብኣይ። ኣሽ፣ ኣሐጒስክኒ ሎማዓንቲ። ጻዊትካላ ዲኻ ሰብኣይ? ሕጉሰካ? ባዕ፣ ማራ እስከ። እምበር እዚ ኩሉ ልቓሕ ካበይ ኣምጺእና ምኸፈልናዮ? ከመይ? እንታይ ደኣ? እሞ ዝዓርከይ፣ ጅዑ ሞይትና ሽዋየ ንቁርሲ ገለ መለ ሽሮ ዋላ ገለ ጌርና። ሽሮ? ኦ፣ ዋይ።